ደሃይ መዛሙርና። እዚ መደብ እዚ መዛሙርና ቀደምን ሕጅን ብዕምቆት ዝድህስስ፣ ብሕብረት ዘመርትን ሙዚቀኛታትን ኤርትራ ኣብ ሰሜን ኣሜሪካ ዝዳሎ መደብ እዩ። ሕጂ ንመሃራ ትምህርቲ ብዛዕባ ሪትም እዩ፣ ብዛዕባ ህርመት። ህርመት ትማሊ ጠቒሰ ነይረ ካብቲ ሸውዓተ ኤለመንትስ፣ ብዛዕባ ሜሎዲ፣ ፒች፣ ዳይናሚክስ፣ ሃርሞኒ፣ ኩላ እተን ሸውዓተን። ካብተን ቀንዲ እቲ ዜማ መዝሙር ዘብሎ ድማ ካብተን ሸውዓተ እንታይ እዩ? ሪትም ኢልና ነርና፣ ምሽ? ህርመት። ልብና ትርግታ ኣላ፣ ምሽ? ትነጥር ድያ? ተነጢሩ ሓይሚ ኣሎ ማለት እዩ፣ ምሽ? ስለዚ ኣይተቋርጽን እያ እታ ቢት። ኣብ ሬጌ፣ ኣብ ናይ ችክችካ፣ ኣብ ናይ ትግርኛ ቢት ኩሉ ግዜ ቢት ኣለዎ። 1፣ 2፣ 3፣ 4 ዳበለ ይቕጽል። እዚኣ እንታይ እሞ ኢለኩም? እንታይ ዓይነት ስታይል ንፈልጣ? ኣይንፈልጣ ኢና። እዚ እቲ ቢት። እቲ ሪትም ግን እንታይ እዩ? ትሪኦ ኣለኹም? እዚኣ ሕጂ ትቆጽር ኣላ፣ ምሽ? 1፣ 2፣ 3፣ 4 ትቆጽር ኣላ፣ ምሽ? እዚ ሕጂ ወይ ትግርኛ ቢት ክትከውን ትኽእል፣ ወይ ባላድ ክትከውን ትኽእል፣ ሬጌ ክትከውን ትኽእል ማለት እዩ። ኪክ ቢት ምሽ ኣሎ። እዚ ብዛዕባ ድራም ዝፈልጥ መን ኣሎ ካባና? ያ፣ ሶ ስኔር ኣላ። ስኔር። And the kick ኣነ። ኪክ። ኪክ እንታይ ኩሉ ግዜ፣ ዳርጋ ዝበዝሕ ግዜ ኣብ ዳውን ቢት እዩ ዝሃርም። ዳውን ቢት ክብል ከለኹ ኣብ ቀዳማይን ኣብ ሳልሳይን። 1፣ 3፣ 1፣ 3። ኩሉ ግዜ መዓልታዊ ከም ሙዚቀኛታት ምስ ተለማመድናዮ፣ እንድሕር ደኣ ብዙሕ ትሬን ጌርናዮ፣ ክንነጥር ከማንሲ ሓንጎልና ኖ፣ ኖ፣ ኣይፍቅደልካን እዩ። ብነብስና ማለት እዩ። በቲ ትሬን ምስ ገበርናዮ፣ እቲ ዝተለመድናዮ ክንነጥር ሓንጎልና ኣይፍቅዶን እዩ። ሕጂ እቲ ቤዝ እንታይ ኢልና ነርና? እቲ ኪክ ድራም ቀዳማይን ሳልሳይን ኢልናዮ፣ ምሽ? እቲ ስኔር ድማ እተን ክልተ ከበሮ ብቦስታይ ዝህረም፣ ብስቲክ ዝህረም ማለት እዩ፣ ምሽ? እሰን ድማ ኣብ ካልኣይን ራብዓይን ሃርመን ክስታይ። ሕጂ እቲኣ ክንገብር ኢና፣ እቲኣ ስኔር ኢድና ክንጥቀም ኢና። እቲኣ ቤዝ ድማ ብየማናይ ኢድና። 1፣ 2፣ 3፣ 4። 1፣ 2፣ 3። 1፣ 2፣ 3። ሕጂ እዚ ዳርጋ እቲ ቤዚክ ዲስኮ ከምዚ እዩ። ምሽ? 2፣ 3፣ 4። 1፣ 2፣ 3፣ 4 ኢልናዮ። ሕጂ እቲ ቀዳማይን ሳልሳይን ዳውን ቢት ክኸውን ከሎ፣ ክበሃል ከሎ፣ እቲ ካልኣይን ራብዓይን ግን እንታይ እዩ? ኣፕ ቢት ንብሎ ማለት እዩ። ሕጂ ዳውን ኣፕ፣ ዳውን ኣፕ፣ ዳውን ኣፕ፣ ዳውን ኣፕ ክኾን ኣሎ ማለት እዩ። ከም ዝበልኩም፣ እቲ መዝሙር ክጅምር ከሎ ገሊኡ ኣብ ዳውን ቢት ዝኣቱ፣ ኣብ ቀዳማይ ቢት ማለት እዩ። ገሊኡ ኸዓ ቅድሚ ቢት ዝኣቱ ኸዓ ኣሎ። እቲ ካልእ ከዓ ድሕሪ ቢት ዝኣቱ ኣሎ። ስለዚ ኩሎም መዛሙር ኣይኮነን ኣብቲ ዳውን ቢት ዝኣቱ ወይ ቅድሚ ቢት ዝኣቱ ወይ ድማ ድሕሪ ቢት ዝኣቱ ማለት እዩ። ካብ ዓድና ክንደይ ሪትም ዝፈልጥ ሰብ ኣሎ? ክንደይ ዓይነት ህርመት ከም ዘለና? ትግራይ። ትግራይ። ኩናማ። ኩናማ። ሕዳርብ ትዘምር ኣሎ? ሓንቲ ሕዳርብ መዝሙር ሰሚዐ ኣለኹ መስለኒ። ብሌን። ብሌን ትግራይን ፍልይ ኣለዎ ድዩ ፊት? ንእሽተይ ፍልይ ኣለዎ መስለኒ። ናይ ሳሆ ግን ፍልይ። ናይ ሳሆ ካልእ እዩ። ስለዚ ኤቭሪ ኢንስትሩመንት፣ ኤቭሪ ቢት ናይ መን እዩ? ናይ እግዚኣብሄር እዩ። ሰይጣን እዩ ሰሪቕዎ እምበር ናይ መን እዩ? ናይ እግዚኣብሄር እዩ። ስለዚ ናይ ሰይጣን እዩ ናይ ገለ ዝበሃል ነገር ቢት ወይ ድማ ህርመት የለን። ናይ ትግርኛ ቢት በቃ ከምዚ ናተይ ገይረ ዝቆጽሮ ነይረ። ምናልባት ካብ ዘይርድእ ትኸውን፣ ግን ካብ ልቢ ኣንቂድካ ካብ እግዚኣብሄር ዘንብረልካ ህርመት እንድሕር ደኣ ኮይኑ ናይ እግዚኣብሄር እዩ ማለት እዩ ዝብል ርድኢት ኣለኒ። ንኣብነት ፎር ዓንተይ ጠቂሰ ነይረ፣ ታይም ሲግኔቸርስ ዝበሃል ኣለና። እቲአን ቀንዲ ኮመን ዝበሃላ 4/4፣ 3/4፣ 6/8፣ 2/4 ኣለዋ። ብዛዕባ ታይም ሲግኔቸር ማለት እዩ ክንመሃር ከለና። ኣብዚ ሕጂ ንሎማዓንቲ ክልቲኤን ክንርኢ ኢና። 4/4 እንታይ ምዃኑ፣ 6/8 ከዓ እንታይ ምዃኑ። እቲ 6/8 ንብሎ ብልምዲ ዋልትስ ንብሎ ማለት እዩ። ዋልትስ እቲ ቅድሚ ሕጂ እውን ኣብ ገለገለ ጠቒሰ ነይረ። እቲ ዋልትስ ማለት ካብ ናይ፣ ኣይ ቲንክ ካብ ጀርመን እዩ ዝመፀ መስለኒ። ካብ ናይ ሳዕስዒት ቅዲ ዝመፀ እዩ። ትሪ ከምዚ ዋን ቱ ትሪ፣ ዋን ቱ ትሪ፣ ዋን ቱ ትሪ፣ ዋን ቱ ትሪ። እዚ 3/4 ዝበሃል። እዚ 6/8። ዋን ቱ ትሪ ፎር ፋይቭ ሲክስ። ዋን ቱ ትሪ ፎር ፋይቭ ሲክስ። ዋን ቱ ትሪ ፎር ፋይቭ ሲክስ። ተረዲእና ኣሎ ምሽ? ቅድሚ ቢት እዩ ዝኣቱ ዘሎ። ሕጂ ኣብ ቢት ክንኣቱ ኢና፣ which is ትግምጥለላ ማለት እዩ። ቀዳመይቲ ብጥዑይ ክዝምራ እዩ፣ ካልኣይቲ ግን ክግምጥላ እዩ። ስቴጅ ብወፀና ዝርብሽ ድምፂ ስለ ዝኾነ እንታይ ኢና ንገብር? ሲንክ ስታፕ ጌርና ምስቲ ቢት ክንኣቱ ንፍትን። ስለዚ ክዕርዮ ከለኹ ስምዖ እሞ ክርዳና መጠን ትፍልል እዩ። ኣብ ካልኣይቲ ቢት ብጌጋ እሞ ሕጂ ስታፕ ገይረ ክዕርያ ከለኹ ኣብቲ ልክዕ ዳውን ቢት ኣቱ ኣለኹ ማለት እዩ። እዚኣ መዝሙር ቅድሚ ቢት ዘሎ እያ ትኣቱ። ቅድሚ ቢት ክኣቱ ከለኹ ግን ኦፍ ቢት ማለት ኣይኮንኩን። ዋን፣ ኣብ ቢት ኣትያ ወላ ቅድሚ ቢት? ቅድሚ ቢት ኣትያ ኣላ። ስለዚ ግምጠላ ኣይኮነን። ሕጂ ግን ክግምጥላ እየ። ተረዲእና ኣሎ ፍልይ? እዚ ጽሒፈ ዘለኹ ከምዚ ኖታ ንክምህረኩም ኢለ ኣይኮንኩን። ጀስት ንሕጂ ዝኾነና ገለ መረድኢ ንምሓዝ ጥራሕ እምበር፣ ንሪትም ማለት ካብ ከምዚኣ በሉ ገለ ዝብለኩም ንዑ ርኢና ክንደግሞ ክንፍትን ኢና። ሕጂ እተን ክልተ ቀዳሞት ምሽ ኣለዋ? ክልተ ቀዳሞት ትሪእዋ ኣለኹም? ኣይ ሕርመታ። ድሕሪ ዚግዛግ ምሽ ኣሎ? ዕረፍቲ እዩ። ካብቲ ንሕና ንስሕቶ ከም መዘምራን ሙዚቀኛታት እንታይ ዕረፍቲ ፓርት ናይቲ ሙዚቃ ምዃኑ ንርስዖ ኢና ሓንሳብ ሓንሳብ። ካብ ትጅመር ክሳብ ትውድእ በቃ ሙዚቃ ህልዎ ማለት ኣይኮነን። ዕረፍቲ ኣላ እዩ፣ ፓርት ናይቲ ሚውዚክ እዩ። ተጻዊትካ ተጻዊትካ ዕረፍቲ ነቲ ሰብሲ ትንፋስ ትህቦ ማንቁርብተይ። ስለዚ እቲ ዕረፍቲ ድማ ፓርት ናይቲ ሙዚቃ ምዃኑ ክንዝክሮ ጽቡቕ እዩ። ሕጂ እታ ዚግዛግ ኢላ እንታይ ምልክት እያ? ዕረፍቲ ናይ ሓንቲ ኣመት ኢልና ሓንቲ ክነዕርፍ ኢና። ድሕሪያ ዘላ ድማ ሴም ቲንግ ክንነግብ ኢና። ሕጂ እቲኣ ቅድሚ እቲኣ ሕንጻጽ ዘላ እዚኣ ትሪእዋ ኣለኹም። ክህርማይ እሞ ስምዑኒ። ድሕሪያ ዘላ ክልተ ሴም ቲንግ፣ ዕረፍቲ፣ ህርመት፣ ዕረፍቲ፣ ህርመት። ሬስት፣ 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 ሬስት። ዋን፣ ቱ፣ ብሓንሳብ። ሬስት፣ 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 ሬስት። There you go. One, two, three, four. Rest, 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 rest. ግሩፕ ኤ ናትኩም ትሃርሚ ኢኹም፣ ግሩፕ ቢ ድማ ናትኩም። ሕጂ እዚ ክትሓወስ ከሎ ከም ኪክን ከም ስኔርን ጌርኩም ሕሰብዎ። ብሓንሳብ እንድሕር ደኣ ኣጣቂዕኩም ጌጋ ኣሎ ማለት እዩ። One, two, three, four. One, two, three, four. Nice. ጽቡቕ። Two, three, four. ናይስ። እያ ጅምር። ናትኩም ብዕለት እያ ጅምር። One, two, three, four. ናብታ ትቕጽል ቢት ክንከይድ፣ I mean, time signature። 6/8 ዝበሃል ቢት ኣሎ። ካብዚ 4/4 ዝተፈለየ። እዚ ንሕና ኩሉ ዳርጋ ዝበዝሕ መዛሙር፣ ሜይቢ ሓደ ሓደ 3/4 ዝኸውን እምበር፣ ዳርጋ ዝበዝሕ መዛሙርና 6/8 እዩ። ሕጂ እቲ ኣዛርበና ክንቅይር ይደሊ ኣለኹ። ዋልትስ ኣይንበሎ፣ ዋልትስ ኣይኮነን። ዋልትስ ካሊእ። እዚ ታይም ሲግኔቸር 6/8 ዝኾነ 6/8 ይበሃል። እቲኣ ቀዳመይቲ ንሪኣ ኣለና፣ ሓንቲ ምልክት ኮይናስ ዳት ኣለዋ። ሕጂ ነብዚኣ ጥራሕ ክንጥቀመላ ከም ትሪ ጌርኩም ቁጸርዋ። እቲ ልክዕ ህርመታ ሓደን ፈረቓን እንድዩ፣ ግን for the purpose ነዚ ናይ ጥቕሚ ናይዚኣ ወርክሾፕ ጥራሕ ከም ክንደይ ክንቆጽሮ ኢና? ከም ትሪ። ኣይዶ? One, two, three, one, two, three, one, two, three, four, five, six, one, two, three, four, five, six ኢሉ እዩ ዘኸይድ ዘሎ። ሕጂ እታ ቀዳመይቲ ክንደይ ኣለዋ ኢልና? ሰለስተ። እታ ምሳ ዘለኻ? Same thing። ስለዚ one, two, three, one, two, three, one, two, three, one, two, three ማለት እዩ። ድሕሪአን ዘለዋ ሰለስተ ብመስመር ዝተተሓሓዘ ምሽ ኣለዋ። እተን ሰለስተ one, two, three, one, two, three ማለት እዩ። ተዲኣኹም ኣላ ምሽ? እተን ቀዳሞት ሓንቲ ሃሪምና ክንደይ ንጸንሕ? ሰለስተ። ካልኣይቲ same thing። ሓንቲ ሃሪምና ሰለስተ ንጸንሕ። ክልተ ንጸንሕ ዶ መስለኒ? One, two, three, one, two, three። ድሕሪያ ዘላ ኸኣ ከምታ ቀዳመይቲ ትድገም ኣላ። ሃሪምና ክንደይ ንጸንሕ? ሰለስተ። One, two, three, one, two, three። ድሕሪያ ዘላ ሓንቲ ባንዴራ ዓይነት ትመስል ምሽ ኣላ። ንሕጂ ከም ሓንቲ ዘለዋ ዕረፍቲ ገይርና ጸራ። ሬስት፣ ሬስት። ተረዲእኩም ኣላ? ትርዳእ ኣላ ምሽ? ያ። ኣብታ ዓንተይ ክንሃርም ከለና ገቢርና ምሽ? ኣብዚኣ ኸኣ ልክዕ ከማ ትመጽእ ኣላ ምሽ? ሕጂ ዋን ማለት እዩ። ሕጂ ሬስት፣ ሬስት ንብል ኣለና። እታ ቀዳመይቲ ክንደይ ኣለዋ? ሰለስተ፣ ሰለስተ። ሕጂ one, two, three, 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 rest. One, two, three, one, two, three. One, two, three, four, five, six. One, two, three, five, six. One, two, three, four, five, six. One, two, three, four, five, six. ሕጂ እንድሕር ደኣ እሱ ታለንት ሃልዩና፣ ንምንታይ ደኣ እሞ ንፈርስ? ስለ ዘይንሰምዖ። ጽቡቕ። እቲ ኪ ስለ ዘይንሰምዖ ክኸውን ይኽእል እዩ። ስለዚ ናይ መን ሽግር እዩ? እቲ ሙዚቀኛ ኸዓ ሽግር ኣሎ ማለት እዩ፣ ምሽ? ናይ ክልተ ክኸውን ይኽእል እዩ። ካልእ ፕራክቲስ ዘይምግባር። ፕራክቲስ ዘይምግባር እቲ ዓብዪ ጸገም ናይ ብምሉእ እዩ፣ እቲ ናይ ክስታይ። ናይ ሙዚቀኛታት፣ ናይ ዘመርቲ፣ እቲ ሓደ ውጽኢታዊ ዝኾነ ነገር እንድሕር ደኣ ክተፍሪ ተኾንካ፣ ክትጽዕረሉ ኣለካ። ከይጸዓርካ ምጽእ ኢልካ ኣብታ ክስታይ መድረኽ ደይብካ ክትዝምር ፌር ኣይኮነን። ማለትሲ፣ እሞ ኸዓ ንሰብ መልእኽቲ ኢኻ ተሕልፍ ዘለኻ፣ ቃል ኣምላኽ ኢኻ ትነግር ዘለኻ፣ ትዝርግሕ ኢኻ ዘለኻ፣ ምሽ? ግዜ መስዋእቲ ክትከፍለሉ ኣለካ። ብዘይብኡ እሱ ሓሊፍና ኢና መስለኒ ሕጂ። ብዛዕባ ትምህርቲ ኣለና እዩ። ኣብቲ ቴክኒካል ሕጂ ክንዛረብ እንድሕር ደኣ ኮይና፣ ሓደ ኣካፍታ ኣፍና እዩ። እቲ ሕጂ ክንዝምር ከለና እቲ ኣፍና ሃህ ኣቢልና ክንዝምር ተራ ኣለዎ። ብተፈጥሮ ሃህ ምስ በልና እዚ ትንሓግና ናበይ ዝድይብ? ንላዕሊ እዩ ዝድይብ። እንድሕር ደኣ ቁሩብ ኣፍና እንድሕር ደኣ ዓይብስናዮ ግን እቲ ትንሓግና ንታሕቲ ይወርድ። ሕጂ እቲ ካብቲ ቮካል ኮርድ ኣንበድቢዱ ክወጽእ ከሎ ከምቲ ዝግባእ ቶን ገይሩ ይወጽእን እዩ። ሕጂ እንድሕር ደኣ ኣፍና ሃህ ኣቢልናዮ ሓደ ሓይሊ ንረክብ። ምሽ ኮን ኣሎ፣ ምሽ እዚ ካብ ንእሽተይ ናብ ዓቢ ክስታይ ኮን ላውድ ስፒከር ዓይነት ምሽ እንድሕር ደኣ ርኢኹሞ፣ እንድሕር ደኣ ከምዚ ኢሉ እቲ ድምፂ ዝያዳ እዩ ዝወፅእ። ስለዚ ክንዝምር ከለና ኣፍና ብምሉእ እዚ ብፍላይ ኣብቲ ቫወል ኣ ክንብል ከለና ክሳብ እዚኣ ማይክ ንበልዓ ንኸውን ሃህ ክንብል ኣለና። እምበር ኣ ተልና እቲ ድምፅና ሓይሊ የብሉን። ስለዚ ብምሉእ እዚ ማስል ኣብ ኣፍና ዘሎ ክንንቀሳቐሶ ክንክእል ኣለና። ስለዚ ኣካፍታ ኣፍና ሃህ ክብል ኣለዎ ማለት እዩ። ክንስከፈሉ የብልናን። ምክንያቱ ኢስ ኣርት ንርእሱ። እንድሕር ደኣ ሓደ ኣብዚ ናይ ዓዲ እንድሕር ደኣ ሪኦሞም እቲኦም ዘመርቲ፣ ብምሉእ እዮም ዝጥቀምሉ። ናይ ገጾም ማስል፣ ናይዚ ምዕጉርቶም፣ ኣፎም፣ ኣካፍታ ብምሉእ እዮም ዝጥቀምሉ። ስለዚ እቲ ኣካፍታ ኣፍና ተራ ኣብቲ ናይ ምፍራስ ግደ ኣለዎ ማለት እዩ፣ ዓቢ ግደ ኣለዎ። ካልኣይ ኣተናፍሳ ማለት እዩ። ኣተናፍሳ። ቆልዓ ክስተንፍስ ከሎ ርኢኹሞ ትፈልጡ ዶ? ካበይ የስተንፍስ? ካብ ከብዱ እዩ ዘስተንፍስ። ካብ ከብዶም ሓፍ ሓፍ እናበለ እዩ ዘስተንፍስ። እቲ ኣተናፍሳና ካብ ከብድና ክኸውን ኣለዎ። ካብዚ ቸስት እንድሕር ደኣ ኮይኑ ሓይሊ ንረክብን እሞ እቲ ዝንብድበድ ተመድቢዱ ዝወፅእ ንርእሱ እቲ ነቲ ቮካል ኮርድ ከብሎ ከሎ ዊክ ክኸውን ሽዑ ካብኡ ንፈርስ ማለት እዩ። ምፍራስ ተረዲና ኣሎ ምሽ? ፍላት ንኸይድ ማለት እዩ። ፍላት ድማ ካብቲ ሓደ ኪ ላ ክንዝብል ላ ዓይነት ትኾን ማለት እዩ። ኣብቲ ናይ ነዊሕ ክስታይ። ስለዚ ኣብቲ ኣተናፍስና፣ ንኣብነት እዚ እውን ክዕረ ዝከኣል እዩ። ፕራክቲስ ክንገብሮ ኣለና መዓልታዊ። ልክዕ ከምቲ ሓደ ኩዕሶ ተፃዋታይ ትሬን ይገብር ኣሎ ምሽ ዴይሊ፣ ከም ዘመርቲ ድማ መዓልታዊ ናይ ብሪዚንግ ቴክኒክስ ክንመሃር ኣለና ማለት እዩ። ሕጂ ሓደ ካብቲ ክንመሃሮ ሓደ ኤግዛምፕል ክወስድ እየ ዘለኹ። ዓሚቕ ትንፋስ ገብር ኢና። ካብ ውሽጢ ዓሚቕ ኣስተንፊስና ኣርባዕተ ካውንት ክገብር እየ፣ ፎር ቢት። ሽዑ ከነውፅኦ ከለና ድማ ዘይኮነ ኣፍና ኣጥቢብና ኢልና ከነስተንፍስ ኢና። ኦኬ? ሕጂ እቲ ኮፍ ኣባህላና እሞ ጽግዕ ኢልና ስቅ ኢልና ነበር። ሕጂ ከነስተንፍስ ከለና ኣይንበል። እዚ ወላ ሓንቲ የድልየናን እዩ። እንድሕር ደኣ በዚ ኣስተንፊስና ጌጋ ምስትንፋስ ኣለና ማለት እዩ። ካብ ከብድና ክኾን ኣለዎ። ኣርባዕተ ንውሽጢ፣ ኣርባዕተ ንደገ። ሬዲ? ዋን፣ ቱ፣ ትሪ፣ ፎር። ጽቡቕ። ሕጂ እዚ ኩሉ ግዜ ክንደግሞ ኣለና። መዓልታዊ ክንላመዶ ኣለና። ሽዑ እንታይ ይጠቕመና? እንድሕር ደኣ መዓልታዊ እንድሕር ደኣ ተለሚድናዮ፣ ከምቲ ሳምቡእና እቲ ናይ ዓቕሊ ምግባር፣ ተላሚድናዮ ንጸንሕ እሞ፣ ሓንቲ ሰንተንስ ብዘይ ትንፋስ እንድሕር ደኣ ዝመርት ኮይና፣ እቲ ኣፍና ድዩ ወላ እቲ ሳምቡእና፣ ኩሉ እቲ ኣካላት ናይ ትንፋስ ተለሚድዎ ዝጸንሕ። እዚ ፕራክቲስ ከይገበርና እንድሕር ደኣ ሓንቲ ሰንተንስ ሙሉእ እንድሕር ደኣ ብዘይ ትንፋስ ትዝመር ተኾይና፣ ኣብ መንጎ መንጎ እቲ ቃላት ይቆራረጽ እሞ፣ ትርጉም ናይቲ መዝሙር ድማ ብኡ መጠን ክበላሾ ይኽእል ማለት እዩ። ስለዚ እቲ ኣተናፍሳና ብግቡእ ክንጥቀመሉ ኣለና ማለት እዩ። ዳሕራይ ኣብ ግሩፕ ክንዝምር ከለና ሓደ ነዊሕ ትንፋስ ዓቕሊ ዘለዎ ክኸውን ይኽእል እዩ። ሓደ ድማ ቅልጥፍ ቅልጥፍ ኢሉ ከተንፍስ ዝኽእል እዩ፣ ምሽ? እሱ ኣብ እንታይ ይብላና? ክንላመዶ ከለና ምልክት ተንገብረሉ። ኣብዚኣ ነስተንፍስ፣ ኣብዚኣ ነስተንፍስ፣ ኣብዚኣ፣ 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 ኣብዚኣ ኢልና ምልክት ተንገብረሉ፣ እቲ ኳየር ብምሉኡ መዓስ ከስተንፍስ፣ መዓስ ይዝምር፣ መዓስ የስተንፍስ ንፈልጥ ማለት እዩ ብምሉኡ። ሽዑ ሓደ መቐረት ይህልዎ። ንኣብነት ላ ክንብል ጸኒሕና ምሽ? ገሊኦም ላ፣ ላ ተኢሎም እቲ መዝሙር እንታይ ዝገብር? ማለት ስእን ኣባላሾ ማለት እዩ። ስለዚ ክሳብ ኣብኡ ፕሮፌሽናሊዝም ክህልወና ኣለዎ ከም ዘመርቲ መጠን ማለት እዩ። ሳልሳይ እንታይ እዩ? ድኻም። እንድሕር ደኣ ደኺምና፣ እቲ ባይ ኔቸር እንታይ እቲ ቮካል ኮርድና ሪላክስ ዝኸውን። እንድሕር ደኣ ደኺምና፣ በቃ፣ ንሱ ከማንሲ ዝርግሕ እዩ ዝብል። ሽዑ ክንዝምር ከለና፣ እቲ ምንብድባድ ስለ ዝስልችዎ፣ ረጒድ ድምፂ ጥራሕ ይወፅእ። ከምቲ ግቡእ ፒች ክንዲ ዝወፅእ፣ ካብቲ ቀንዲ ግቡእ ፒች ይፈርስ ማለት እዩ። ስለዚ ንጎረሮና ክነዕርፎ ናይ ግድን ኣለና። ቅድሚ ዝማርና ድቃስ ክንወስድ ኣለና፣ ከነዕርፍ ኣለና። ሽዑ ይኮና ንላመድ፣ ኣብቲ ስቴጅ መፂኻ ይኮንካ ትላመድ። እዚ ብምሉኡ ቅድሚ ስቴጅ ኢኻ ትገብሮ፣ ቅድሚ ናብኡ ምምፃእካ። ቅድሚ ስቴጅ ምግባርካ ግን እንታይ ኢኻ ትገብር? ጀስት ተዕርፍ። ተዕርፍ ማለት ጎረሮኻ ግዜ ትህቦ ማለት እዩ። ቀቅድሚ ኣብቲ ልምምድ ከለና ቅድሚ ከይሰገርኩ ክሓልፍ ዘይደሊ እንታይ እዩ? ፕራክቲስ ክሳብ ክንደይ ኣገዳሲ ምዃኑ ንፈልጥ ኢና፣ ምሽ? ፕራክቲስ ይዝክረኒ፣ ናይ ኳየር ነርና ኣስመራ፣ ሓሙስን ቀዳምን፣ ሓሙስን ቀዳምን ኢና ንራኸብ ነርና። ሰዓትን ፈረቓን ወይ ሰዓት ኩሉ ግዜ ንላመድ ነርና። ሕጂ እቲ ልምምድ ሽዑ ክሳይ ይስማዓና፣ ምናልባት ከምዚ ቦሪንግ ይመስለና ኸውን፣ ግን ኣብቲ ውፅኢት ኢኻ ትሪኦ። ከም ዝበልኩኹም መስዋእቲ ክትገብር ኣለካ፣ ምሽ? እሱ እዩ እቲ ጸጋና፣ ናይ መዝሙር ኢልና ሒዝና ኣለና። እንድሕር ደኣ መስዋእቲ ጌርካ፣ እንድሕር ደኣ ፕራክቲስ እንድሕር ደኣ ትገብር ተኾንካ ግን ጸገም እዩ፣ ዓብዪ ጸገም ክኾንና ማለት እዩ። ኣብኡ መጺኻ ሽዑ ፕራክቲስ ትገብር፣ ወላ እቲኦም ሙዚቀኛ እንዳ ኣለዉ እምበር፣ ኣብቲ ቅድሚ ፕሮግራም ምስ መጽኻስ በቃ ኳየት ኮይኑ ኣብታ ሰዓትካ ክትጅምር ኣለካ። ኣብኡ ክትቃኒ፣ ኣብኡ ድምፂ ዓብልካ ቸክ ክትገብር ገለ መለ፣ እዚ ባህሊ እዚ ክንገድፎ ኣለና፣ ክንትርፎ ኣለና። እንድሕር ደኣ ሰዓት 10 እንድሕር ደኣ ኮይኑ ፕሮግራም፣ ፕሌን ሰዓት 10 ተኾይና ሲ ክንደይ ንብገስ ካብ ገዛና? 2 ሰዓት ኣድሚዕ ኢና ንመፅእ፣ ምሽ? ንምንታይ ከምኡ መስዋእቲ ዘይነበረ እሞ ንቸርች? ቅድሚ 2 ሰዓት መፂኻ ኩሉ ዝቃነ ትቃኒ፣ ኩሉ ኳታስ ፕራክቲስ ዝግበር ድዩ ገለ ክውዳእ ኣለዎ። ሽዑ 10 ምስ ኮነ ሲ ጃስት እንታይ ክያ ገለ ምባልካ መስ የድልየካ፣ ምሽ? ጃስት በቃ ትጅምር ማለት እዩ። እቲ ናይ ፕሮፌሽናሊዝም ዝበሃል ክስታይ ክንላመዶ ኣለና። ሓንሳ ሓንሳብ ኣጋጥመና እዩ። ምስ ገሊኦም ንስኸይና ቸክ ማይክ ክገብሩ፣ ሃይለ ሃይለ እስማዕ ኣሎ። ሕጂ ዋ፣ እንታይ ዝግበር ዘሎ? ስለዚ ብምሉእ እዚ ናይ ቸክ ዝግበር ሓደራ ዝብላ ንወዳዮ ቅድሚ እቲ ሰብ ምምፅኡ፣ ቅድሚ 2 ሰዓት ድዩ ቅድሚ 3 ሰዓት መፂና። ተሓጉሰኒ ናይ ሓጉዝና ከይጋግዳ እምበር ቤት ሰሎሞን እቲ ቤት ክህነፅ ከሎ ሲ እቲ ጨርባሕባሕ ነይሩ ድዩ? ብምሉእ ሲ እቲ ኣብ ተወዲኡ ተሰሪሑ ይመፅእ፣ ምሽ? ስለዚ ክንላወል ኣለና። ንርእሱ እዚ ከምኡ እዩ። እቲ ልምምድ፣ እቲ ምግጋይ ገለመለ ይሓልፍ፣ ምሽ? ካብ ሰኑይ ክሳብ ቀዳም ዘሎ። ሽዑ ሰንበት ሲ ጌት ሬዲ በቃ። ንፐርፎርም ንክንገብር ኢና እምበር ክንላመድ ኣይኮና ንመፅእ። ስለዚ እዚ ከነዕርዮ ክንክእል ኣለና፣ ፕሊዝ። ራብዓይ፣ ርእሰ ተኣማንነት። ከምዚ ከማይ ማለት እዩ፣ ዘይብሉ። ኣብ ስቴጅ፣ ኣነ እዚኣ ስቴጅ ክፅላእን መዓት እየ በቃ። ኣብ ነንሕድካ ክስታይ ይሓይሽ እምበር ስቴጅ ወፂኻ ምዝራብ ብዙሕ ኣይፈቱን እየ። ግን እሱ ብምንታይ ሶልቭ ትገብሮ? ሓደ ብምስትንፋስ፣ እቲ ዲፕ ብሪዚንግ እንድሕር ደኣ ጌርና፣ እቲ ዓሚቕ ክንስተንፍስ ከለና፣ ባይ ብተፈጥሮ፣ እቲ ዲፕ ከነስተንፍስ ከለና ሲግናል ዝሰድድ ናብ ሓንጎል። ንኣብነት እንድሕር ደኣ ኣብ ስቴጅ ደይብና እንድሕር ደኣ ከምዚ ኣንዛይቲ እንድሕር ደኣ መፂና፣ ልብና እንታይ ትኸውን? ቶሮክ፣ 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 ምሽ? እቲ ደም ብዝሕና ንለዓል፣ ኩሉ ክስታይ ይኾነና ማለት እዩ። እቲ ዓሚቕ ትንፋስ ክንጅምር ምስ ጀመርና ግን ሲግናል ናብ ሓንጎል ይኸይድ እሞ እቲ ሓንጎል ኦ ሪላክስ ኮይኑ ኣሎ ማለት እዩ። ነቲ ካልኦት እቲ ሲምፓቲክ ፓራሲምፓቲክ ዝበሃል ምሽ ኣሎ እቲ ክስታይና ነቲ ክንቋፀሮ ዘይንኽእል እቲ ምንቅስቃስ ናይ ልብና ሪላክስ ኩን ኢሉ ይእዝዞ ማለት እዩ። ስለዚ ሓደ ካብቲ ቴክኒክ ንጥቀመሉ ዲፕ ብሪዚንግ እንድሕር ጌርና ኣብቲ ስቴጅ ምስ ደየብና ቁርብተይ ሪላክስ ንኾን ማለት እዩ። እቲ ሓምሻይ ሙዚቀኛታት የለውን። ጠንቂ ናይ ሙዚቀኛታት ከዓ ምፍራስ ከምፅእ ይኽእል እዩ። ምክንያቱ እሱ ከዓ ፕራክቲስ ዘይምግባር እዩ። ቅድሚ እቲ ሰንበት ፕራክቲስ እንድሕር ዘይገርካ ናይ ኪ ትፃወት እንድሕር ዘይትፈልጥ እንድሕር ኮንካ ሓንሳብ ሓንሳብ ከምዚኣ ህረመለይ ይብሉካ መዘምራን። ሕጂ ኣይተላመድካያን ምሽ ብሲ ትጅምራ። ሲ እንድሕር ላዕሊ እንድሕር ኮይናቶም ኦፍ ኮርስ ክፈርሱ እዮም። ምሽ እንድሕር ላዕሊ ኮይኑ እቲ ኪ ንዑ ክትበፅሕ ስለ ዘይትኽእል ካብቲ ዝግባእ ቶን ትጎድል ማለት እዩ። ሽዑ ምስምዑ ኣይረኣየኽዎን ማለት እዩ። ስለዚ እቲኦም ሙዚቀኛታት ቅድሚ መዝሙር ምዝማሮም ሬንጅ ናይቲ ሰብ ኣበይ እዩ ይቆጥኖ ኣበይ ይረግዶ ምስቲ መዘምራን ክላመዱ ኣለዎ። ወይ ሓንሳብ ሓንሳብ እንዳዘምሩ ከለዉ ኮርድ ጋገይ ኮርድ ጋገይ እሞ ላ ክንዲ ዝብሉ ምስታ ኮርድ ፅግዕ ኢሎም እቶም መዘምራን ድማ ይስሕቦ ማለት እዩ። ስለዚ ናይ ሙዚቀኛታት እውን ንእሽተይ ጠንቂ ክኸውን ይኽእል እዩ። ብዓብዩ ድማ ንሕና እኮ ፀጋና ፈሊጥና ኣለና። መዘምራን ሲ ፀጋና ፈሊጥና ኣለና ምሽ መዘምራን ምዃንና እቲ ንኩሉ ዘጠቓልሎ እንታይ ፕራክቲስ ዘይምግባር እየ ዝብል። ብሙሉእ ኩሉ ክጠቓለል ከሎ ናይ ኣስተንፍሳ ድዩ ናይ ኣተንፍሳ ኣፍ ድዩ ናይ ሙዚቃ ድዩ ብሙሉእ እዚ ኣብ ምንታይ ዘጠቓልል እንድሕር ርኢናዮ ፕራክቲስ ዘይምግባር ማለት እዩ። ስለዚ ኣብ ሰሙን ተወሓደ ተወሓደ ማለት እዩ ሓንቲ መዓልቲ እዚ ብውሕዱ እዩ። ብውሕዱ ኣብ መዓልቲ 2 ሰዓት 3 ሰዓት ክንላመዶ ኣለና። ፅቡቅ ጌርና ተኽኢልና ኣይነው ከቢድ እዩ። ብዛ ዓዲ ክልተ ግዜ ብሰሙን ክትራኸብ እንድሕር ዳ ኣንቂድካ ልብኻ ግን ዘይከውን ምኽንያት ሲ የለን ምሽ ከም ዝበልኩኹም ካብ መጀመርታ መስዋእቲ ሓትት እዩ። እቲ ኣገልግሎት ሲ መስዋእቲ ሓትት እዩ። እንድሕር ዳ መስዋእቲ ሂብካ እንድሕር ዳ ቀዳምነት እንድሕር ዳ ሰሪዕካዮ ዘይግበር ምኽንያት ወላ ሓደ የለን ኢላ ኣምን ማለት እዩ። ስለዚ እዚአን ሓሙሽተ ነጥብታት ተስፋ ገብር ሒዝናየን ክንከውን እሞ መዓልታዊ ካብዚ ገዛና ምስ ከድና ናይ ኣካፍታ ኣፍና ድዩ ኣብ ብዙሕ ሪሶርስ እዩ ዘሎ። ንኣብነት ኣብ ዩቱብ ሲ ክተቢልና how to sing, how to open your mouth while singing እንድሕር ዳ ኢልና ኣብኡ ብዙሕ ክሳይ ክምህሩና ይኽእሉ እዮም። ምክንያቱ እዚ ብምሉእ ክትምሃር ኣይትኽእልን ኢኻ ምሽ። ገዛ ምስ ከድና ግን ከድና እቲ ቴክኒክ ናይ ኣካፍታ ኣፍ ድዩ ናይ ኣተናፍሳ ድዩ ከምዚ ክንገብሮ ፅናሕና ቶን ሓንቲ ሃሪምካ ምድጋም እዚ በብቁሩብ በብቁሩብ ናብቲ ፐርፌክት ፒች እውን እኳ ዘይክናስ ናብኡስ ክንከይድ እውን ንኽእል ኢና ማለት እዩ። እሱ ፍሉይ ታለንት ስለ ዝኾነ ካልእ ከ እንታይ ኣሎ እቲ ኪናትና ብግቡእ ምፍላጥ። ዝበዝሕ ግዜ ሬንጅ ኣለና ናይ ሓደ ዘማራይ ሲ ሬንጅ ኣለዎ። ዝለዓለ ዓቂኑ እንድሕር ዳ ሒዝዎ እቲኣ ኪ ምስቲ ሙዚቀኛ ተራድዮም እቲ ኪ ክሕዝዎ ይኽእሉ እዮም። ንኣብነት እንድሕር ዳ ኢ እንድሕር ዳ ኩሉ ግዜ እንድሕር ዳ ትልዕሎ ሶሪ እንድሕር ዳ ኮይና -2 -2 እኮ ደሓን ብዝርዳእና እዩ ዝብል ዘለኹ -2 -3 ጌርና እቲ ኪ ክንሕዞ ንኽእል ኢና ማለት እዩ። ንረዳእ ኣለና ምሽ። ስለዚ እቲ ዝበዝሕ ዝዝምር እቲ ኪስ ክንፈልጦ ኣለና። ሕጂ ከድኩም ናብ በቤተክርስትያና ምስቶም ሙዚቀኛታት ዳርጋ ኣርባዕተ ሓሙሽተ መዛሙር ሓዝ እሞ፣ ሽዑ እቲ ሬንጅ ካበይ ናበይ ከም ዝኸይድ እቲ ድምፅና ክንፈልጦ ንኽእል ኢና። ኣብዚ በብሓደ ክንሕዝ ክኸብደና እዩ፣ ምኽንያቱ ብዙሓት ስለ ዝኾንና። ግን ኣብ ቤተክርስትያንና ከይድና እንድሕር ደኣ ምስ ሙዚቀኛታት እንድሕር ደኣ ተራዲእና፣ ሓደ ውፅኢታዊ ዝኾነ ስራሕ ክግበር ይከኣል እዩ ማለት እዩ። ሕጂ ኣብ ኣርባዕተ ግሩፕ ክንምቀል ኢና። ዳርጋ በቦታና ክንቅይር ኢና መስለኒ። ከም ዝረኣየኒ ዘሎ ኣዋልድ በይንኽን ኣወዳት በይንኽን ኢኹም ክትኮኑ። ሽዑ ሓደ ፒች ትሬኒንግ እሞ ክንገብር ኢና። በብቲ ዘለና ሃርሞኒ ክንፍትን ኢና። ካብኡ እንድሕር ደኣ ቀፂሉ ሽዑ ሓንቲ መዝሙር ክንላመድ ኢና ብሃርሞኒ ትዝመር። ኣዋልድ ቀጢን ድምፂ ክበፅሓ ከላ ቀጢን ዘይበፅሓ ኣሎ ማለት እዩ። ስለዚ እቲ ቀጢን እንታይ ዝበሃል ሶፕራኖ፣ ሕፍስ ዝበለ ድምፂ ዘለወን ኣዋልድ ከዓ ኣልቶ እየን ዝበሃላ። ስለዚ ንርእሲ ናይታ ኣዋልድ ከማን በበይኑ እዩ እቲ ሬንጅ ናተን። ታሕቲ ክትበፅሕ ትኽእል ኣላ ሓንቲ፣ እቲኣ ናይ ሶፕራኖ ድማ ታሕቲ ክትበፅሕ ኣይትኽእልን እያ ማለት እዩ። እተን ኣልቶ ነተን ሶፕራኖ ክበፅሖ ዘይክእላ ድማ ኣሎ ኖትስ ማለት እዩ። ስለዚ ሶፕራኖ ኣልቶ ናይ ኣዋልድ ድምፂ እዩ። እተን ሶፕራኖ ቀጢን ድምፀን ላዕሊ ክበፅሓ ከላ፣ እተን ኣልቶ ድማ ንዑ ዘይበፅሖ ግን ሕፍስ ዝበለ ረጒድ ድምፂ ዘለዎ ማለት እዩ። ኣብ ኣወዳት ሴም ቲንግ። ቴነር ዝበሃሉ እንታይ እዮም? ቀጢን ድምፂ ዘለዎም ላዕሊ ክበፅሑ ዝኽእሉ ማለት እዮም። እቲኦም ቤዝ ድማ ረጒድ ድምፂ ዘለዎም እዮም። ናይስ። ሓንሳብ። እታ ካልኣይቲ እንታይ እያ? ጽቡቕ። ሳልሳይ። ኣርባዕተ በታ ናይ C ኮርድ፣ ኣርባዕተ ኸዓ ናይ G ኮርድ። ቅድሚ ናብ G ኮርድ ምኻድና ዓሚቕ ትንፋስ ንውሰድ። ኣብታ ቀዳመይቲ ፎር ምስ ሃረምና ዲፕ ትንፋስ ወሲድና ናብታ ካልኣይቲ ንስገር። ንእሽተይ እቲኣ ቴምፖ ከዝሕላ እየ ሕጂ። One, two, three, four. ፐርፌክት። ወይ ብዙሕ ዓይነት ስኬል እዩ ዘሎ። ካብቲ ልሙድ ግን ክልተ ስኬል እዩ ዘሎ። ዳያቶኒክ ስኬል፣ ፔንታቶኒክ ስኬል ይበሃሉ። ሕጂ ንሕና ኣብ ናይ ኤርትራ ንዝምሮ ዳርጋ ዝበዝሕ እንታይ እዩ? ፔንታቶኒክ እዩ። ፔንታቶኒክ ማለት ፔንታ ሓሙሽተ ዝቖመ ማለት እዩ። እዚኣ እያ ፔንታቶኒክ። ዳያቶኒክ ዝበሃል ከኣ ነቲ ሸውዓተ ኪስ ይትንክፎ ማለት እዩ። ሕጂ እዚኣ ንዝምራ መዝሙር ሓንቲ ካብቲ ዳያቶኒክ መዝሙር እያ። ስለዚ ኣብ ፔንታቶኒክ ጥራሕ ክንሕጸር የብልናን። ምስ ቀዳማይ ክንገብራ ኢና። ሳልሳይን ካልኣይን ዶ ክንገብራ ሓሳብ? ኦኬ። ዋን፣ ቱ። ሓርነት ወፂ፣ ሓርነት ወፂ፣ ሓርነት ወፂ፣ የሱስ ጎይታ። ዋን፣ ቱ፣ ትሪ።